ማሕበረሰብ ዓለም ኣብ ልዕሊ ትግራወት ነበርቲ ዞባ ምዕራብ ትግራይ ብሓፈሻ ድማ ኣብ ልዕሊ ህዝቢ ትግራይ ዝተፈጸመ ጆኖሳይድ ንምፅራይ ወሲኑ ምንቅስቓስ ኣብ ዝጀመረሉ እዋን ብተስፋሕፋሕቲ ሓይልታት ኣምሓራ ብግፍዒ ዝተጨፍጨፉ ኣስክሬን ትግራወት ካብ ዝተፈላለዩ ጋህስታት ተዃዒቱ ናብ ክልል ኣምሓራ ክኸይድ እናተገበረ ዝጸንሐ ኮይኑ ሕዚ ድማ ናይ ገበን ገበን እቲ ኣስክሬን ብተስፋሕፋሕቲ ልሂቃን ኣምሓራን ዩኒቨርሲቲ ጎንደር መሪሕነት ብሓውን ብኬሚካልን ክቃጸል እናተገበረ ከም ዝርከብ ዝተፈላለዩ መራኸብቲ ሓፋሽ ዓለም ኣብ ምፅብጻብ ይርከባ ዘዘራረብናዮም ዝተፈላለዩ መራሕቲ ሃይማኖት ኣቦታት እቲ ሕዚ ኣብ ልዕሊ ብግፍዒ ዝተጨፍጨፉ ነበርቲ ዞባ ምዕራብ ትግራይ ዝኾኑ ትግራወት ዝግበር ዘሎ ኣስከሬን ብኬሚካልን ብሓውን ናይ ምቅጻል እከይ ተግባር ብደቂ ሰባት ክፍጸም ኢልካ ዘይሕሰብ ኣረሜናዊ ተግባር ከም ዝኾነን እዚ ድማ መቐጸልታ ን18 ኣዋርሕ ኣብ ልዕሊ ህዝቢ ትግራይ ዝፍጸም ዘሎ ጆኖሳይድ ዝኾነ ሰይጣናዊ ተግባር እዩ ክብሉ ገሊፆም ከመይ ኣብ ባህሊ ሃገርና ኣይ ሽምባንያ ብድንገት ዝተቐተለ ውራይ ኢልካ ዝቐተልካዮ እውን እተሃልዩካ ነፀላኻ ኢኻ ትድርብየሉ እንተስኢንካ ቆፅሊ ትድርብየሉ እሞ ተሓቢኢኻ እንስሳ ከይበልዖ ትሕሉ ሰብ ተሳሒቱ ነብሲ ክትል እዩ ግን ይፅፀት ንምንታይ እየ ዚ ኣድየና ጋለ ኣነ ክሞት እየ ኢሉ ይሓስብ እዩ ኣብዚ ህዚ ሰዓት ንሪኦ ኣለና ግን በቃ ምምላስ የለ ምፅፃት ዝበሃል ነገር የለ ዝመስለኒ ግን ድሕር ሞት ዓፅሚ ምውፃእ ዓፅሚ ምቅታል ምቅፃል ብሓዊ ምቅፃል ዝረአ ዘሎ እቲ ክፍኣት መጨረሻ ዘይብሉ እዚ ህዝቢ እዚ ዘሎ እኳን ብሂወት እውን ኣብ መሬት ክነብር ዘይፈቅዱ ሰባት ምዃኖም እዮም እዚ መሰረተ ሓሳብ እውን ቀዲሙ ተናገሮም ወእዮም መጀመርታ ታገይሮም ትብሬሳታት ዝቐበርዎ ኣውፂኦም ናብ ኣምሓራ ክልል ክወስድዎ ገይሮም ዋላ ኣብ ኣምሓራ ክልል ይኹን ክፍለጥ ይኽእል እዩ ምስተባሃሉ ድማ ኣውፂኦም ብኬሚካል ብሓዊ ኮታስ ንሳቶም ይኾን ይልወልዎ ይገብር ኣለዎ ማለት እዩ ናጋለ ሓደ ዝመክር መፅኡ ብጣዕሚ ብልገር መልክዑ ማለት እዩ ክመክሮም ተሎ ዝኸዝለቃ ፀልኩሞ ብኬሚካልስ ክረጋገፂ ይኽእል እተልዎምስ ዝኾነ ነገር ካል ይገብሩ እዮም ቤተክርስትያን ከይቕበር ዕድል ይሃውዎን ኣቃፂሎምዎ እዮም ህዝ እውን እንደሚል ካብኣቶም ለምለጠ ኣብ መሬት ትቀበረ እውን ያው ኣውፅኦም የቃፅልዎ እዮም ዘለውና ትልወሰንዎ ትትማለፍ ብዓለም ዘፋለጥዎ ስራሕ እዮም ዝሰርሑ ዘለዉ ጨፍጭፍካ ቀቲልካ ብጅምላ ቀቢርካ ሕዚ እንደገና ኩዒትካ ኣዕፅምቲ ምቅፀል ኩዒትካ ኣዕፅምቲ ናብ ዘይምልከቶ ኣከባቢ ምውሳድ ድርብ ድርብርብ ዓገብ እዩ ጥፍኣት እዩ ስለ ዝኾነ ናይ ጀኖሳይድ ጀኖሳይድ እዩ ናይ ኣረማውነት ኣረማውነት እዩ እቲ ሕዚ ብተስፋሕፋሕቲ ሓይልታት ኣምሓራ ኣስከሬን ብኬሚካልን ብሓውን ናይ ምቅፃል ተግባር ኣብ ልዕሊ ህዝቢ ትግራይ ዝፈፀምዎ ገበን ጀኖሳይድ መረዳእታ ንምጥፋእ ዕላማ ዝገበረ እኳ እንተኾነ እቲ ዝተፈጸመ ገበን ማሕበረሰብ ዓለም ዝፈልጦን ውፅኢት ዘይብሉ ድኻምን እዩ ክብሉ ገሊፆም ኣሽምባንያ ኣብ ውሽጢ 18 ወርሒ ዝተቐትሉ ሓድሽ ረሳ ኣሻሓት ዓማውቲ ዝፀንሐ ስከሬን እውን ዝምርመረሉ ፍልጠት ኣሎ ሎሚ ብምንም ተኣምር ከጠፋፉኣ ይኽእሉን እዮም ካብናታቶም ሓለፋ ፍልጠት ኣብ ካሊእ ዓለም እዩ ዘሎ ዝሕበአ ነገር የለን ክሻብ መዓልቲ ኢሉ ዝፀንሕ እምበር ኣብዚ ዓለም ክፍኣት ሰሪሕካ ተሓዊ ኢሉ ተርፍ ነገር የለን ኣብ ቅድሚ ዓለምን ኣብ ቅድሚ እግዚኣብሄር ሰብ ኣይርኢ እግዚኣብሄር ርኢ ኢሎም እዮም ዝሰርሑ ዘለዉ እንኳን እግዚኣብሄርስ ሰብ እውን ይሪኦም እዩ ዘለዎ መሬት ትምስክረለይ ንጉስ ይፈርደለይ ከም ዝበሎ ሃማ ዓይነት ከየጋጥመና ኢሎም ድማ ብኬሚካል የጥፍእዎ ኣለዉ ብኬሚካል ዝጠፍእ ታሪክ ግን የብልናይ እሳቶም ዝሰርሕዎ ስራሕቲ ብኬሚካል ዝጠፍእ ይኹን ብሓዊ ዝጠፍእ ይኹን እዚ እትገብርዎ ዘለካትኩም ክሕባእ እንተመሰሊኩም ኣብ ፀሓይ ካብ ፅላልኩም ከም ምህዳን ገይርኩም ረኣይዎ ካብ ፅላሉ ክሃድም ዝኽእል የለን ከምኣ ገይርኩም ረኣይዎ ኣብ መወዳእታ ድማ እቲ ሕዚ ብተስፋሕፋሕተይ ሓይልታት ኣምሓራን መሻርክቶምን ዝፍፀም ዘሎ ባርባራዊ ተግባር
امنت هلنی سرعت هلنی زبال حزب ایتیپی انتلن محبرسه عالمن بقول طف عاقل كل ويقب باخلو اتم رحت هاي مانوت تسوي عم